راديو إيرنا ኣብ ኤርትራ ብሓያሎ ትካላት ንልዕሊ 1 ዓመት ተቋሪጹ ዝጸንሐ ኢንተርኔት ዳግም ይጅምር። ኣሜሪካ ብልዕሊ መንግስታት ኤርትራን ኢትዮጵያን ተወሳኺ እገዳታት ከተነብር ተኽእሎ ከም ዘሎ ተገሊጹ። ግብፅን ኬንያን ናብ ምክልኻል ክትሓባበራ ዘኽእለን ቴክኒካዊ ስምምዕ ከቲመን። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኣብ ኤርትራ ብሓያሎ ትካላትን ኢንተርኔት ካፈታትን ንልዕሊ 1 ዓመት ተቋሪጹ ዝጸንሐ ኣገልግሎት ኢንተርኔት ዳግም ይጅምር ኣሎ። ኣቐዲመን ኣገልግሎት ኢንተርኔት ዝጸንሐን እሞ ምስ ለበዳ ኮሮና ቫይረስ ተተሓሒዙ ብዝተመሓላለፈ ኣዋጅ ተቋሪጹወን ዝጸንሐዘን ትካላት ዳግም ክረኽባ ተፈቒድለን እኳ እንተሎ ዋሕዚ ኢንተርኔት ግና ገደብ ዘለዎን ንዝተወሰነ ሰዓታት ጥራይ ዝሰርሕን ምዃኑ ምንጭታት ኤረና ካብ ኣስመራ ሓቢሮም። ጽኑዕ ቁፅጽር ኢንተርኔት ኣብ ዘለዋ ኤርትራ ብዝሒ ተጠቐምቲ ካብ 800 ሚታዊት ዝሓልፍ ከም ዘይኮነ ኣብዚ ዓውዲ ኣተኲሮም ዝዳለው መጽናዕታት የመልክቱ። ኢንተርኔት ወርልድ ስታትስ ብዘቕረቦ ኣሃዛዊ ጸብጻብ መሰረት ክሳብ ታሕሳስ 2019 ናብ ዝነበረ ዓመት ዋሕዚ ኢንተርኔት ኣብ ኤርትራ ባዶ ነጥቢ 6 ሚታዊት ጥራይ ሸፊኑ። ኣብታ ዓመትያ ኣብ ኤርትራ ኢንተርኔት ናይ ዝተጠቕሙ ጠቕላላ ብዝሒ ሰባት ድማ 293,343 መንባሩ ጠቒሱ። በዚ ብዝሒ ድማ ኤርትራ ኣብ ኣፍሪቃ ታዝወሓደ ተጠቐምቲ ኢንተርኔት ዘለዋ ሃገር እያ። ተጠቐምቲ ማሕበራዊ ሚድያ እንተሪእና ድማ ኣብ መላእ ኤርትራ ኣብ ተመሳሳሊ ዓመት 21,900 ተጠቐምቲ ፌስቡክ ጥራይ ተመዝጊቦም። ምምሕዳር ባይደን ናብ ልዕሊ መንግስታት ኤርትራን ኢትዮጵያን ተወሳኺ እገዳታት ክገብር ከም ዝኽእል ዝተፈላለዩ ወገናት ገሊጾም። ኣቐዲሙ ኣብ ልዕሊ ሰበስልጣን ክልቲአን ሃገራት ናይ መገሻ እገዳ ዘንበረ ፕሬዚደንት ጆ ባይደን ብ26 ግንቦት ኣብ ዘውፅኦ መግለጺ ኣብ ትግራይ ዝፍጸም ዘሎ ከቢድ ምግሃዝ ሰብኣዊ መሰላት ከም ዘተሓሳሰቦ ደጊሙ ገሊጹ። መንግስቲ ኢትዮጵያን ሕወሓትን ብዝቐልጠፈ ኩናት ደው ብምባል ክዛተዩ እውን ተላብዩ። ፕሬዚደንት ባይደን ካብ ዋይት ሃውስ ኣብ ዘውፅኦ ናይ ጽሑፍ መግለጺ ሰራዊት ኤርትራን ምልሻታት ኣምሓራን ካብ ትግራይ ክወፁ ደጊሙ ጸዊዑ። ኢትዮጵያ ድሕርቲ ኣብ 1980ታት ዘጋጠማ ዓጸቦ ኣብዚ እዋን እውን ክኽሰት ከም ዝኽእል ዘተሓሳሰበ ፕሬዚደንት ባይደን ኩሎም ወገናት ብፍላይ ድማ ሰራዊት ኤርትራን ኢትዮጵያን ህጹጽ ረድኤት ናብ ዘድልዮም ኣካላት ንምብጻሕ ዕንቅፋታት ካብ ምፍጣር ክቁጠቡ ኣጠንቂቑ። መምሕዳር ባይደን ኣቕሪቦ ዘሎ ጻውዒትን መጠንቀቕታን መንግስታት ኤርትራን ኢትዮጵያን ከም ናይ ዝሓለፈ እዋናት ዕሽሽ ብምባል ተሓሊፎሞ እንታይ ዓይነት ስጉምታት ከም ዝወስድ ኣብ መግለጺኡ ኣይነጸረን። ይኹን እምበር ኣብ ልዕሊ ዘን ክልተ ሃገራት ኣብ ወተሃደራውን ቁጠባን ዘተኮረ ተወሳኺ ገዳታት ክገበር ከም ዝኽእል ዝተፈላለዩ ተንተንቲ ይእምቱ። ግብፅን ኬንያን ናብ ወተሃደራዊ ምክልኻል ክትሓባበራ ዘኽእለን ቴክኒካዊ ስምምዕ ከም ዝኸተማ ሚኒስትር ምክልኻል ኬንያ ሞኒካ ጁማ ገሊጻ። እቲ ስምምዕ ዝተኸተመ ብጠቕላሊ ሓለቓ ስታፍ ሰራዊት ጀነራል መሐመድ ፋሪድ ዝምራሕ ላዕለዋይ ወተሃደራዊ ልኡኽ ግብፂ ኣብ ኬንያ ኣብ ዘካየዶ ናይ 2 መዓልታት መብጻሕ እዩ። እቲ ግብፃዊ ጀነራል ምስ ኬንያዊ መዘነኡ ሮበርት ኪቦችን ሚኒስትር ምክልኻል ሞኒካ ጁማን ብምርኻብ ክልቲአን ሃገራት ክትሓባበራሉ ኣብ ዝኽእላ ወተሃደራዊ መዳያት ተመያይጡ። ኣብ መንጎ ክልቲአን ሃገራት ኣብ ጸጥታን ምክልኻልን ዘተኮረ ምትሕባር ክህሉ ድማ ክልቲኦም ወገናት ቴክኒካዊ ስምምዕ ከቲሞም። ግብፂ ኣብዘን ዝሓለፋ 5 ዋርሕ ኬንያ ምስ እትርከበን 4 ሃገራት ምብራቕ ኣፍሪቃ ምስ ሱዳን፣ ዩጋንዳን ቡሩንድን ተመሳሳሊ ስምምዕ ከቲማ። እታ ሃገር ምስ ጅቡቲ ዘለዋ ዝምድናውን ብዝለዓለ ንምብራኹ ዲፕሎማስያዊ ርክባታት ትሕይላላ። ምስ ኢትዮጵያ ብጉዳይ ኣጠቓቕማ ናይላ ምስሓብ እትርከብ ግብፂ ዲፕሎማስያዊ ፖለቲካውን ወተሃደራውን ጸቕጢ ንምፍጣር ምስ ጎረባብቲ ኢትዮጵያን ኣብ ተፋሰስ ናይል ዝርከባን ሃገራት ጽዑቕ ርክባት ኣብ መክያድያ ትርከብ። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ راديو إيرنا ድምፂ ራድዮ ኤረና እዩ። ዕላል ምስ ንጉስ ዓርከይ
መበል 30 ዓመት ናጽነት ኮይኑ ክበሃል ከሎስ ብዛዕባቲ ቁጽሪ መመሊሲ ዝድንጽወኒ እቲ ቁጽርታት ተኾማሚሩ እንታይ ክነድቕ እናበልኩውን እግረም ገለ ነገራት ብዑደት ዛ መሬትና ኣብ ዙርያ ፀሓይ ከይተቐየሩ ይቕጽሉ ብዛዕባ ኣብ ውሽጢ ናብ ደገን ዝነብሩ ፈተውቲ ውራያት ክሓስብ ከለኹ ንንጉሰን ሃብትሽን ክዝክሮም ግድን ኮነኒ ቅድሚ 5 ዓመት ምስ ኣቶም ዝዕለልክዎ እውን ልክዕ ከም ትማል ኮይኑ ኣብ እምሮይ ተመልሰ ሃብትሽን ዕላላቱን ንዓያ ይገደፉንን ንንጉሰ ኣይተጋደፍዎን ናይ ባሕቁ እንተኾይኑስ ሃብትሽ ዘመደይ ተሓጒሱ ይቐንዩ ንጉሰ እኳ እንታይ ክስምዖ ከም ዘለዎ ስለ ዘይፈለጠ ጥራዩ ከም ሕጉስ ክኸውን መሪጹ ንዓመት ዝኾነኒ ደስታ የሰኒቐ በላ ሃብትሽ ነቲ ታህታህ ዝብል ገጹ ፍሽኽታ እናልበሰ ጽቡቕ ጌርካ ምእንቲ ክትሕጐስ ዳ እሞ ተቕሊልካ ኣብዚ ዘይትቕመጥ በልክዎ ኣቃጫጫይ ከይሓባኩ ውዒልና ሓዲርናኮ ዓድና ምእታውና ይተርፈናን እዩ ቁሩብ ነዘን ናይ ጥሮታይ እሞ ገለ ዓመት ክውስኸለን ዋላ ቐልጢፈ ጥሮታ ሓቲተ ኣብዚ ዝሰርሐ ክቕመጥ ይመደበይ እዚኦም በጽሎት ሓሲብካ ላብትሽ ናብራ ኣብዚ ስለ ዝሓስረልካስ እቲ ናይ ጥሮታ ካብ ጽቡቕ ደሞዝ ንላዕሊ እዩ እዙ ንጉሰ ደገፍ ወሃበ ምስ ዘሎ ሸርፊ ቁሩብ ንሽገር ንኸውን ግና ዝዓድና ብሩኽ ይበጃኻ ፀብሕን እንጀራን በሊዕካ ትጸግበሉ ዓዲ እዩ ናተይ ድማ እንታይ ጽቡቕ ኣሎ መስለኩም ከምዞም ሃነፍነፍ ዝብሉ ይኮንኩን ኣብዚኣ ፀሓይ ዓደይ እንተረኺበ ኣብታ ዘስራሕክዋ ገዛ እናተቐመጥኩ ሕጉስ ህይወት ክሕልፍ ይመደበይ መንግስትና ድማ ናይ እግሪ መትከሊ ኣቑሑ ከነእቱ ስለ ዘፍቅደልና ገለ ንገዛ ዝኸውን ምስ ሓንቲ ንእሽቶ መኪና እንተእቴ ከኣኽለኒ እዩ እዚ ጽቡቕ ትልምዚ መዓስ ክፍጸም ክፈልጥ ከይደለኹ ሓተትክዎ ኣነ ብዝደልዮ እንተዝኸውን ደኣ ሕጂ እኳ በዚኣ ገይረ ምተረፍኩ ግና ጸዓዱ ከም ትፈልጥዎም ርጉማት እንድዮም ቀልጢፍካ ጥሮታኻ እንተወሲድካዮ ካብቲ ዝግባኣካ ብዙሕ እዮም ዘግድሉልካ ሕጂ ናተይሲ እዚ ኩሉ ዓመታት ሰሪሐን ከለኹ ሕሰብዎ 18 ዓመት ኣብ ሓንቲ ካምፓኒ ሰሪሐ ቅድሚ 5 ዓመት እንተገዲፍ እየ ንኣብነት ካብቲ ዝግባኣኒ 20 ካሚእቲ ዝብለኩም ዘለኹ ኣጉዲሎም እዮም ክህቡኒ ማለት ኮዩ ኢሉ ንሕና እውን ምስኡ ከነማረር ዕድል ክህበና ይመስል ንኽልቴና በብግደ ጠመተና ንጉሰ ቃላት ከናዲ ግድዩ ድንጉ ኢሉ ርእይቱ ወሰኸ
أنت زي تمسي أنت عينت حمس بجاغ عسر شو من عمد سريح كلمسي أبدن حمش عمد سبا بلا نابعي قصو كيتأمت تسكفي زمسل أدلنيا غابتش ناي طروتا مسل أب زغبرو له هاجر تغمت مهلاوكا كذا خاخرو مرسكو ميلان ميجم لغون النقر كمي جيركا نمين قصنا تنتب حينت كم تقير رئيس جيرماني عجز من بزعوا من قصنا تزاريو ما يتم عمي ست ساعدو خيو الدانس شغل كان أكاوتو اسدنا نقصة كم زي تحقوسك خون حقنا بزعبا طروتان ملعلون منقصنا قل حسبه الليو عقلي ترايزد لي نمبر إذا منقص زي نهزبو زحلس لزقونسي مفتحي خمز قبر زي ترات رايكونين ما بالك اللي عمت كتب علي غامتيكا تغطر عمتات رسع كاريغا عسران حموشتن عمت كوامو مليون حوي بناي سبع عدميو نويح زمسل مبر نحن تحقرسي قنا نعيش العدميو لازم نقص ناسي كنقفي كنا نزلونا نا دازق بقو منقص كويز منقصنا أنا كوا كل جزيد تسوي زولني كامي كيريو إذا منقص ناسي أنصار أمريكان مشارختان دوي لزلو كامي كيروخي ناس كل هزبي بحق ستقبي الحزو العزبال أبقى الوقت هاجرات بانو وحيد النايلوم هاجر كنا وصم كلو إذا هزب زقنا عامت متسات مبتعو كحدث ولا حسم يمتسا كن مكتوينا قبل كل وقت سمع كاللقاسي نايز من قصنا السرار حس كميو قلنا بالكيخات قرام ننتو ما بدقيت عميتش أبزل لنا ونكويز قرمنا و نايزو من قصة السرار حس زقرميو أنا وين تسمى معكو مليون وين نزيت السوعل اللي خان بقاري عبتش كحقو استدالوا نايزو من قصة السرارة حدا لمن كزي يقرم نازبون ناتمي تسايقيبكم يلوزي شف حمت متصدما يالا تصبغ يخم زلهم سعسعو إلو نبزحات كوزاو الزغيل كابون لعلى دما أبسلتون عالمنا نورو نزنا يزمن قصة كايدا زد نغو كفر زغيل مخوانو ناي بحكي زغر مني إلا ماكو آيوغي قالات كسعزنا ديو نغلت يوم نجيزيو سقابلكوام بحق زغر من نقنا أسرار حزم منقصي كونن كي حسبوي تمثيلو له رئيسو مادنينوم عب تحت اقرو زقزو أكالات ينبزيحم له نايبو زحاد دم قرنان فرهن إنا مزمزة كنبر زقللو منقصي زلنا
أنسي زقر مني ناي مليون حوي كويو إذ عمتات النوسخسي نقحة النوسخة كند زمت مملسو ندحريت يبل دوس فيليت كيخا كتزاربنا الكيخا كم تقبل زلقا كعبدا بحجي ربع زبن كدلينيو بلكوا فشق تحسني ناي مرحي منقس الزربا كزخا خرون حقنكو كزاربنا لينبر مليون سقل يزفلت تتابوتك كم زلنا دوبنا كم زيت حنسة أمريكا كم زيت فتونا سبو غير يزفلت مخان حقاقة تخون ناي بحق ان منقسنا زصل انت زخون دقا قدم مسويان وقينو محلوه كلت مرات ترايدي زلو كحاتم قدن كونني منقسنا تسلي تكون كدا مسويان كون كلا غمالي تنبر كحسبلو زي تجنقلو ملسها بن نقسه كم زم قلت قومتينا زبلون دي خاتعيم كدا مليون حوي نمنقسي إرترا أين فتونينا النابلس مليسوم دمان ويانا يوقصلو إذا غلت يغميلي يخوين نحنا دما كحرق إلنا ويانا إننا نتعرفهم كي قلت أمي لم يمنبر كلهم تقامتينا بهالتي بويانا يمزمولو زنقرويتنا بقى بز حبرة عينهم دم يزمولو بريزيدنت إسياس كوا أبزانا حج مدرؤو نزحك إذا تقصبي الحليف ويو سألاتنا مدخمنا مسأنو حايلنا أب هزبنا حبرتنا مخوان فليتهم نابو ما توقيرهم نزم من إسيد ما كان زوت يقب ولو أظن صلاتكم سي كندي حيل ينبجهم لما نسيات كاما مقزو من هاجرو من ببرغة كم زوت قبروهم زي البروباغندا جيروم كم زتبروهم أبتو وتسعي جنت كم زلو جيروم يسألو لهم نابرا وتسعي زلنا يوبعلنا نفلطو نساتهم قنا نجم من اسي كابزنا وصقو نتحقر سب زي ولا كترف وايد سعرهم اي بابتي شرسي نجم من اسيات سعسع كلون ترى اخوانسي اتبزحهم اتمس باقهم كم يتحوي سمسلكم أبكارني فالز نبري بزي حزبغي نقصون دمره ناي كارنيفال كأمو فوليو أنت زندت انستيوناس كندي ملك عين بحلف حنتي وتهدرو قمت أجراز نبرتسي كابس عيني كويا مهساس أبيا بزي دايت بزي جيمي نابزي قرصن زي بلاشو أبتدق زلوها قاء تواري دنين نتمقبي قلم لنا أتولو نيش تبلع كايزنا في حكا
ኣብቲሽ ግና ቅፅኻ ፅቡቕ ጌርካ ኸትዕሉ ነቲ ናይ ምንኣድ ዕድሉ ክጥቀመሉ መረፀ። እናተጠንቀቕካዩ ንጉሰ ሓወይ ነተን ሌበላት እናንበብኩየ ዝዕድግ ካብዚ ዝማልኦ ሽሮ በርበሬ ጥሕኒ ኸዓ ነዊሒ ዘጽንሐኒ ኣብኡ እውን ኣሎ ዝሽየጥ ከምዚ ናይ ሃገርና በርበሬ ንጥዕና ጽቡቕ ኢሎሞ ጽቡቕ ኣለኻ እዚ ስፓይስ ጽቡቕ እዩ ብሓፈሽ እውን መግብና ኦርጋኒክ ስለ ዝኾነሲ ንጥዕናኻ ጽቡቕ እዩ ኣይትሪኦ እንዲኻ ዘለኻ ፕሬዚደንት ኢሳያስ ገና ጎበዝ ዝመስል ዘሎ ኣብ መንጎ ገለ ከም ዝዘከረ የፍልጥ ገጹ ኩልዕ በለ እቲ ተስፍኡ ድማ ክጽብቕ ብሕጂ 25 ዓመት ኮይ ዝጥምት ዘሎ ኣነ እኳ ኮፍ ኢለ ክሓስቦ ከለኹ ወዲ 70 ዓመት ኮይኑ ኢለ ዝሻቐል ንሱ ግና በዓል ሓቦ እዩ ደኺመ ኸይበለ ሕጂ እውን ነዛ ሃገር ናብ ዝብጻሕ ከብጽሓ እዩ ካብ ዝብጽሕዋ ዘሎ ደንደስ ንንዩ ደኣ ናበይ ከብላ ተገሪመ ሓተትክዎም ንሳቶም ድማ ተገሪሞም ጠመቱኒ ኣብ በበይኑ ዓለም ኮይና ንጠማመት ከም ዝነበርና ተኸስተለይ ንሳቶም እውን ገለ ተረድኦም ይመስሉ